سلام كم يتخولوا زخوركم تقاتلتي نلوم معلت خا كريبتو خمي وعلو فحنصاب مرينا يا مساء صنحو كم سري ودر لهم اب كويد ماركت كاف يدر له زينا ادري يقولوا ناين تاشم ايو ناي كريبتو مساليو ناي كريبتو ترايو ناي كالي يبلون تمديت فلطوه قال خلاليكم ابز كريبتو كارنسنا لكم يا بدر الجو من زي بيتكوين عم بل ما درجة له التريم تري والله ما بزي يعني عن البيتكوين تداري أنا بزنت تحريم ناسي نا حد بيتكوين قرب كوريد اللولم سلاسة شحقني عسران تشعتين شحن 480 نالو تري والله ما بزي طعمي خبر قم بفراكشن كتجزت خليخة أبزي أداقا نحلكم أبي كتجزو أدخلوا زينة هذا نحلكم شبا إنه مايكرو استراتيجي باينانس بزح عبيت زيناتي أنالايتكس كازي زخ جمجامي انت شو متقبرو زي عبيت نغتي انت شو مغيرو مدلو البيتكوين غازي امو تميلهم دلو حزمه مالتي بغنزو مس بيتكوين حزمه مالتي حدا لسلسته نورمال لز بخم زخمانها 98 ميتاويت غازي تميلو مالتي كاب يروي دولار تحزو ببيتكوين مخنيات بيتكوين سلد عب مالتي مز غزي بغنزو فغن يعبني شي تفللي دي ابل تفللي يالله أبناء أبنت who are the founders of Bitcoin ساتوشي ناكاموتو قال دبلوي زي قصل سمي همزي تخكلش ما يكونن ግን بجروب ክኾኑ ይኽእሉ ወይ ብውልቀ ሰብ ክኸውን ይኽእል ትፈልጥ የለን ወይ እውን ሃገር ክትከውን ትኽእል ወይ ሃገራት ክኾና ክእላ ትፈልጥስ የለን ሽምሲ ኣይፍለጥን እዩ ማለት እዩ ቢትኮይን ካብ ካልእ እንታይ ፍልይ ዘብሎ ዲጂታል ስለ ዝኾነ ወይ ከዓ ኢንፍሌሽን ስለ ዘጋጥሞ ዘቕባበ ከምኡ ሰርኩሌሽን ናይ ቢትኮይን ከመይ ኢሉ ሰኪር ኮይኑ ብዓብ ዓለም ምሉእ ዘለዉ ኢንተርነት እተኣሳሰሮ ብሎክ እዩ እሱ እዩ ውሕዝ ዝገብሮ ምክንያቱ ንሓደ ንቢትኮይን ሃክ ትገብር ንቢትኮይን ንባዕሉ ቢልዮናት ዶላራት ይተሓትት ዓቕሚ ዘለዎ ሰብ የለን ወላ እውን ኣይደኖ ሃገራት እውን ክንደየናይ ምክንያቱ ኢንተርነት ስለ ዝኾነ ውልቀ ሰብ ግን ቢትኮይን ሃክ ትገብር ትኽእል ኢኻ ከምዚ ከማይ ማለት እዩ ኣድራሾም እንተዳ ዝንግዕ ኢሎም ረኺብካ ወይ ኣባሂሎም ወይ ኣብገለ ወይ ኣብ ዝኾነ እንታ ረኺብካዮ ክሰርቆስ ትኽእል ኢኻ ማለት እዩ እንተዳ ሃልየኩም ቢትኮይን እውን ክትጥንቀቑ ትኽእሉ ኣለኩም ኣብዚ ንሃለኩም ትሬንዲንግ ናይ ሰሙን እዚ እንታይ ሽሙ ዝኾነ ማለት ትሬንዲንግ ዝኾነ ቀዳማይ ደረጃ ሒዙ ዘሎ ናይ ሰሙን እዚ ወርልድ ኮይን እዩ ወርልድ ኮይን እንታይ እዩ ናይ ቻት ጂፒቲ ዘይ ሕቶታት ተሓቶ ሮቦት ማለት እዩ ትፈልጦ ትኮን ተስፋ ይገብር ዘይትፈልጡ ኮንኩም ቋሕተቱኒ ከየቕርበልኩም ይኽእል እየ እዚ ካስፓ ኤክስአርፒ ሕጂ ሳልሳይ ዲ ራብዓይ ደረጃ እንተተጋገ ካብ ናይ ያ ራብዓይ ይኸውን ትኽእል ኣለዎ ካብ ክሪፕቶ ካረንሲ ድሕር ቢትኮይን ኢቴሪየም ዩኤስዲቲ ማለት እዩ ኣንጻር ሕጊ ቀደም ዘይሕጋዊ ሸጥኩም ስለተባሃሉ ዘይሕጋዊ ደኖ ከምዚ ላይሰንስ ማለት እዩ ክሽየጥ ኣይግብኦን እዩ እሶም ከዓ ሸጥናን ኢሎም ተኻቲዖም ድሕሪ ዓመታት ርብርብ ለንቅነር ሲዕዶም ብኸምያ ትሬንዲንግ ኮይና ዘላ ልዕሊ ሚእታዊት ዕብየት ኣርእዩ ኣብዚ 48 ኣሎ ቁሩብ ወሪዱ ኣሎ ለንቅና ግን ብጣዕሚ ትመዓልቱ ዝነበረስ ብጣዕሚ ዕዳጋ ኣቃናቒሱ ስለዚ እዚ ይመስል ናይ ልንቅነ ድኸሰቡ ከዓ ኣብ ዘሎ ስቴላር ኤክስኤልኤም እዚ ዝኸሰበ እዩ ብዙሕ ሜከር ዜና ናይ ቼን ሊንክ ተተሓዘ እዩ ዝበዝሑ ድተነግዱ ከዓኒ ወይ ተነግዱ ከዓ ስቴም ኤክስ ኣዝዩ ምቁልቋል ዘጋጠመ እዩ ፍላክሽዌት ነቲ ማርኬት ተኸልኪሉ እውን ነይሩ ሓደ መዓልቲ